For all the times that you rain in my parade, all the claps you get in yielding my name. You think you broke my heart, oh girl, for goodness sake. I see my baby on a Saturday bang. With that girl with us, we one and the same. إذا حزيا زلخو جيتار إلكترو أكوستيك جيتار وي سمي أكوستيك جيتار وي سماي أكوستيك جيتار كوينو عينتا إذا ما لدما بزي إلكتريكن بإلكتريكن سرح مالتي بزي إلكتريك بمنجد إزي أبز زلو جورجات بمنجد إزي أبز زلو كيف تبوتا ساوند هول تبعي تسوع بزي إلكتريك سرح بإلكتريك دمان سرح تخيل أبزي كابل بمسكع مالتي أبزي كابل بمسكع ስለዚህ ኤሌክትሮ አኮስቲክ ጊታር በኤሌክትሪክም በዚ ኤሌክትሪክን ትሰርሕ ማለት እዩ ካልኦት ጊታር ኣለዋ ብኤሌክትሪክ ጥራይ ትሰርሓ ኤሌክትሪክ ጊታር እና ትውዓን ካልኦት ከ ኣለዋ በአንጻሩ ኤሌክትሪክ ድበሃል ዘይብለን ኣብኡ ከለዋ ጥራይ ትሰርሓ አኮስቲክሊ ማለት እዩ ሳተን ከዓ ከም በዓል ስፓኒሽ ጊታር ወይ ክላሲካል ጊታር ኢልና ክንፅዋዕ ንኽእል ማለት እዩ ሰለስተ ቀንዲ ክፋላት ኣለዋ ጊታር ተቀዳማይ ትርእሲ ይበሃል እዚ ዘሎ ማለት እዩ እዚኣ ታርእሲ ማለት እዩ ሄድ ስታክ ወይ ሄድ ኢልና ክንፅዋዓ ንኽእል ተኻልኣያ ዘላ እታ ክሳድ ኔክ ኢልና ንፅዋዓ ማለት እዩ እቲ ሳልሳይ እቲ ባዲ ማለት እዩ እቲ ነፍሲ ሰለስተ ክፋላት ቀንዲ ማለት እዩ ነታ ጊታር ኣቂመናን ዘለዋ እዚአን እየን ብድሕሪኡ ኣብዚ ርእሲ እንተመፂና ቲዩነርስ ኣለና ወይ ቱኒንግ ፔግስ መቃነይ ማለት እዩ ኣለና ብምስጣምን ብምዝላቕን ማለት እዩ ከዓ ነቲ ስልኪ ጊታር ፒች ናቱ ንቕይሮ ነቃንዮ ማለት እዩ ኣብ መንጎ ዝርእስን ኣብ መንጎ ክሳድን ድማ ሓንቲ ፃዕዳ ነገር ኣላትና ኣብዚ ፃዕዳ እዚኣ ኖት ተባሂላ ትፅዋዕ ማለት እዩ NUT ኖት ናታ ጥቕሚ ድማ ነቲ ስልኪ ጊታር ኣብ ቦትኡ ንክኸውን ይሕግዘና ማለት እዩ ኣብዚ ኩለን ስልኪ ብመንገዲ እዚኣ ኖት ገይረን እየን ዝሓልፋ ዘለዋ ማለት እዩ ኣብኡ ነናተን ዝኾነ ቦታ ኣለዋ ነናተን ዝኾነ ሽራጥ ከምዚ ክፍቲ ቦታ ጨዳድ ኣለዎን ማለት እዩ ኣብዚ ክሳድ ናይ ጊታር ኣብዚ ኔክ ብቅድሚቱ እዚ ብምሉእ ዝፀሊም ቦታ ፊንገር ቦርድ ወይ ፍሬት ቦርድ ተባሂሉ ይፅዋዕ እዞም ኣብዚ ዘሎ ቨርቲካል ሜታል ላይንስ ንሪኦም ዘለና እዞም ሓፃውንቲ ኣብዚ ትኹል ዘለዉ ማለት እዩ ፍሬት ዋየርስ ኢልና ንፅውዖም ፍሬት ዋየርስ እቶም ብመንገዶም ተፈጢሮም ዘለዉ ክፍቲ ቦታ ድማ ፍሬትስ ኢልና ንፅውዖም ፍሬትስ ንብዙሓት ንሓደ ፍሬት ቀዳማይ ፍሬት ካልኣይ ፍሬት ሳልሳይ ፍሬት ራብዓይ ፍሬት ሓምሻይ ፍሬት ሻድሻይ ፍሬት እናበልኩ ይቕፅል ማለት እዩ ኣብዚ ፍሬት ድማ ተመተሪና ብገለገለ እንታይ ኣሎ ከምዚ ከበብቲ ንኣሽቱ ንቁጣ ኣለዎ ማለት እዩ እዚኦም ድማ ፍሬት ማርከርስ ተባሂሎም ፅውዑ ማለት እዩ ሓደ መልክዕ ናይቲ ጊታር ንመልክዕ እዩ ጥቕሙ ካልኣይ ድማ ኣበይ ቦታ ትፃወት ኣለኻ ንክትፈልጥ ድማ ይሕግዘካ ማለት እዩ ኣብ ቀዳማይ ፍሬት ዲኻ ዘለኻ ኣብ ካልኣይ ፍሬት ዲኻ ሳልሳይ ፍሬት ዲኻ ዘለኻ ከም መሐበርታ ይሕግዙኻ ማለት እዩ ከም መሐበሪ ካልእ እዚ ኣብዚ ዘሎ ጉድጓድ ሳውንድ ሆል ተባሂሉ ይፅዋዕ ማለት እዩ እዚ ማለት እዩ እቲ ሳውንድ እቲ ድምፂ ናይቲ ጊታር
ኣብኡ ይድፍጠር ዘሎ እቲ ድምፂ ካብኡ ይዝመጽእ ዘሎ ካልእ ካብዞም ኣብዛ ናይ ጊታር ባዲ ኣብዛ ናይ ጊታር ነፍሲ ካብ ዘለዉ ነገራት ሓንቲ ካብኣቶም እዚኣ እያ እታ ጸላም ዕንጨይቲ ብሪጅ ተባሂላ ትጽዋዕ ብሪጅ ኣብ ልዕሊያ ዘላ ፕላስቲክ ጻዕዳ ድማ ሳድል ተባሂላ ትጽዋዕ እዚኣ ነቶም ስልኪ ዝሕዝዎም ንኸይወፁ ድማ እዞም ጸለምቲ ኣብዚ ዘለዉ ሳቶም ከዓ ብሪጅ ፒንስ ተባሂሎም ይጽውዑ ማለት እዩ ንሓደ ብሪጅ ፒን ንብዙሓት ከዓ ብሪጅ ፒንስ PIN ኦኬ እንታይ ጥቕማ ናይዛ ሳድል እንተልና እዞም ጊታር ናይ ጊታር ኣውታራት ማለት እዩ እዞም ስልክታት ክሓልፉ ከለዉ ብመንገዳ እዮም ዝሓልፉ ኣባ እዮም ዝዕርፉ ዘለዉ ብመንገዳ ዝሓለፉ ድማ ናብቲ ጎዳጉዲ ናይታ ብሪጅ ክኣትዉ ከለዉ ምስ ኣተዉ እዞም ብሪጅ ፒንስ ማለት እዩ እንታይ ገብሮም ነቶም ስልኪ ይሕዝዎም ማለት እዩ ካብ ቦትኦም ንኸይወፁ ካልእ ኣብዚ ነፍሲ ናይ ጊታር ካብ ዝርከቡ ነገራት ሓንቲ እዛ ዘላ ፕላስቲክ እያ ኣብ ናይ ገሊኦም ጊታራት ጸሊም ሕብሪ ኣለዋ ኣብዛ ጊታር እዚኣ ማይ ሕብሪ ኣለዋ ስለዚኣ ኣብ ዝሕሊ ትረአ ዘላ እዚኣ ጊታር ጋርድ ተባሂላ ትጽዋዕ ማለት እዩ ጊታር ጋርድ ጥቕማ ድማ ፒክ ጌርካ ክትሃርም እንከለኻ ጊታር እዚ ዘሎ ክፋል ማለት እዩ ንኸይሕንፀፅ ንኸይትባላሾ ከም ጋርድ ኮይኑ ይከላኸል ማለት እዩ እዛ ፕላስቲክ ጊታር ጋርድ ትበሃል ካልእ ኣብዚ እዚ ዓሚቕ ኣብዚ ዘሎ እዚ ዕሙቕ ዝበለ ቦታ ኣብዚ ዘሎ እዚ ካራዌይ ተባሂሉ ይጽዋዕ ወይ ድማ ዌስት ካራዌይ ወይ ዌስት ጥቕሙ ድማ ኣብ ሰለፍካ ማለት እዩ ኮፍ ኣቢልካ ክትሃርም ከለኻ ኮፍ ኢልካ ክትሃርም ከለኻ ትጥቀመሉ ማለት እዩ እሱ ይሕግዘካ ጠጠው ኢልካ ክትሃርም እንተደሊኻ እዚ ስትራፕ ቤልት ተባሂሉ ይጽዋዕ እዚ ስትራፕ ቤልት ትጥቀመሉ ማለት እዩ እዚ ስትራፕ ቤልት ድማ ክልተ ቦታታት ኣለዎ ዝተሓዘሉ ንሱ ማለት እዩ እዛ ኣብ ዘላ ቀዳመይቲ ካልአይቲ ድማ ኣብዚ ዘላ ማለት እዩ ያ ስለዚ እዚአን ክልተ ዛብ ዘላን እዚኣተን ከዓ ስትራፕ ባተንስ ተባሂለን ይጽዋዓ ወይ ስትራፕ ፒንስ ተባሂለን ይጽዋዓ ካልእ እዚ ኣብዚ ኩርናዕ ዘሎ ላይን ኣብዛ ጊታር እዚኣ ጸሊም ሕብሪ ኣለዎ ኣብ ካልእ ጻዕዳ ክኸውን ይኽእል እዩ እዚ ላይን እዚ ባይንዲንግ ተባሂሉ ይጽዋዕ ባይንዲንግ ነታ ጊታር መልክዕ ካብ ምሃብ ሓሊፉ ካልእ ጥቕሚ ኣለዎ ኢለ ኣይሓስብን ካልእ እዞም ኣብዚ ዘለዉ ናብስ እዞም ኣብዚ ዘለዉ ኖብስ ንቕድሚት ንድሕሪት ብምኽላል እቲ ጥቕምናቶም ክፍለጥ ይከኣል ንኣብነት እዚ ብዝደሎ ናይ ቮሊዩም ናይ ድምፂ ንምውሳኽን ንምጉዳልን ዝሕግዝ እዩ እዞም ሰለስተ ብዝደለዉ ቤዝ ሚድል ትሬብል ዝብል ፅሕፈት ዘለዎም እዚኦም ከዓ ከም ሚክሰር ከም EQ ከገልግሉና ይኽእሉ ማለት እዩ እዚ ማለት ነዛ ጊታር ረጒድ ድምፂ ቤዝ ቀጢን ድምፂ ትሬብል ኣብ መንጎ ረጒድን ኣብ መንጎ ቀጢንን ዝኾነ ድማ ማእከላይ ድምፂ ሚድል ኣለዋ ስለዚ ነዞም ሰለስተ ድምፅታት ናይዛ ጊታር ተቀናብሮም ዝሕግዙን እዮም ማለት እዩ ነቲ ረጒድ ኣጉልሄ ዓው ኣቢለ ነቲ ቀጢን ክፋል ናይቲ ድምፂ ድማ ከጉድሎ እንተደልየ ወይ ነቲ ማእከላይ ድማ ከምኡ ከጉድሎ ወይ ከነክዮ እንተደልየ ስለዚ ነዞም ሰለስተ ድምፅታት ረጒድ ድምፂ ቀጢን ድምፂ ከምኡ ድማ ማእከላይ ድምፂ ናይዛ ጊታር ንምቅንባር ናቶም ዓውታ ንምሕጋዝ እዩ እዚ ኣብዚ ዘሎ ቤዝ ትሬብል ሚድል ዘለዉ ከም ሚክሰር ወይ ከም EQ ከገልግሉና ይኽእሉ ናቱ ዝኸኣለ ሰፊሕ ሓርእስቲ ብሕፅር ድበለ ግን ነዚ ይመስል እቲ ዳሕረዋይ ክፋል ናይዛ ጊታር ማለት እዩ ንድሕሪት ተገንጢልና እዚ እቲ ሕቆ ወይ ድማ ባክ ተባሂሉ ዝፍለጥ ክፋል ናይ ጊታር እዩ ካልእ ካብቶም ኣገደስቲ ክፋላት ናይ ጊታር ኣውታራት ናይ ጊታር ስልክታት ናይ ጊታር እዮም ነናቶም ማሽማት ኣለዎም እዚ ተቐዳማይ ኮይኑ ቁፅሪ 1 ላዕለዋይ E ሃይ E ኢልና ንፅውዖ ብድሕሪኡ B ኣለና ካልኣይ ማለት እዩ ሳልሳይ G ተባሂሉ ይፅዋዕ ራብዓይ D ሓምሻይ A ሻድሻይ E እዚ ሎው E ታሕተዋይ E ኢልና ንፅውዖ ብኸመይ ታሕተዋይ E ኣብ ላዕሊ እንከሎ ብዓይንና ክንሪኦ ከለናስ ኣብ ላዕሊ እዩ ዘሎ ብኸመይ
ታሕተዋይ ኢልና ንፅውዖ ንዝብል ሕቶ ኣብ ሙዚቃ ኩሉ ግዜ እቲ ረጒድ ድምፂ ታሕቲ ኢና ንብሎ እቲ ቀጢን ድምፂ ድማ ላዕሊ ጊታር ብየማናይን ፀጋማይን ኣእዳው ብምትሕብባር ብምጥቃም ነቶም ናታ ቃናታት ክንፃወቶም ይከኣል ኣብዚ የማናይ ኢድ ካብ ዝርከቡ ኣፃብዕትታት ነዞም ኣብዚ ዘለዉ 4 ንጥቀመሎም እዛ ንእሽተይ ኣፃብዕቲ ኣይንጥቀመላን ኢና እዚኣ ዓባይቶ ፒ ተባሂላ ትፅዋዕ ኣብቲ ናይ ጊታር ቋንቋ ማለት እዩ ፒ እዚኣ ኣይ ትበሃል እዛ ማእከል ኢድ ድማ ኤም ትበሃል እዛ ኣብዚ ዘላ ናይ ቀለቤት ኣፃብዕቲ ድማ ኤ ትበሃል ፒ ኣይ ኤም ኤ ፒማ እዚ ኣስማት እዚ ካብቲ ናይ ክላሲካል ቅድም ሙዚቃ ዝመፀ እዩ እቲ ቋንቋ ድማ ካብቲ ናይ ስፓኒሽ ቃላት እዩ ዝመፅእ ዘሎ ሶ ፒ ማለት ብስፓኒሽ ፑልጋር ይኸውን ኣሎ which is thumb ዓባይቶ እዚ ኣይ ኢንዲሰ ወይ ኢንዲሰ ዝበሃል ዘሎ ብስፓኒሽ ብእንግሊሽ which is ኢንዴክስ ንምልካት እዩ ኢንዴክስ እዚ ኢ እዚ ኤም ሳልሳይ ማለት ዝኸውን ዘሎ ከዓ ሜድዮ ሚድል ፊንገር ንምባል እዩ እዚ ራብዓይ ኤይ ኣኑላር ክኸውን ከሎ ብስፓኒሽ which is ነቲ ሪንግ ፊንገር ናይ ቀለቤት ኣፃብዕቲ ንዑ ንምልካት እዩ ሶ ፒማ ፒ ኣይ ኤም ኤ እዛ ንእሽተይ ኣፃብዕቲ ኣይንጥቀመላ ኢና ኣብ ጊታር ከም ልሙድ ማለት እዩ ክጥቀመላ ትኽእል ትኸውን ናትካ ፈጠራ ንምእታው ግን ኣብቲ ሓፈሻዊ ኣይንጥቀመላ ኢና ኣብዚ ፀጋማይ ኢድ ምስ ንመፅእ እዞም 4 ኢና ብሓፈሻ ንጥቀመሎም እዛ ሓምሸይቲ እውን ክትጥቀመላ ትኽእል ኢኻ እቶም ቀንዲ ግን እዞም 4 እዮም ኣስማት ናይዚኦም ድማ እዚኣ ቁፅሪ 1 ተባሂላ ትፅዋዕ እዚኣ ቁፅሪ 2 እዚኣ ቁፅሪ 3 እዛ ንእሽተይ ድማ ቁፅሪ 4 ተባሂላ ትፅዋዕ እዚኣ ክትጥቀመላ ትኽእል ኢኻ ድማ ሳሕቲ ይጥቀሙላ እዮም ሳም ብሕፅሮ ቃላት ቲ ትበሃል ጊታር ብዝተፈላለዩ መንገድታት ክትህረም ወይ ክትፅወት ይከኣል ሓደ ካብኣቶም መውቅዒ ጊታር ብምጥቃም መውቅዒ ጊታር ፒክ ይበሃል ኣብ የማነይቲ ኢድካ ካብ ዝርከቡ ኣፃብዕቲ እዚ ፒ ዝበልናዮ ዓንቲ ወይ ፑልጋር እዚ ኣይ ዝበልናዮ ድማ ኢንዲሰ ሳም ኢንዴክስ ኣብ መንጎ ክልቲኦም ዓባይቶም መመልከቲቶን ኣብ መንጎ ክልቲኦም ብምቕርቃር ጌርካ ክፃወታ ትኽእል ሓደ ማለት እዩ እዚ ካልኣይ ድማ ፊንገር ስታይል ዝበሃል ኣሎ ንሱ ከዓ ብኣፃብዕትኻ ጥራይ ተጠቂምካ ብዘይ መውቅዒ ድማ ክትህረም ይከኣል ወይ ክትፅወት ይከኣል ማለት እዩ ኣስማት ናይ ጊታር ስልክታት ከምቲ ዝገለፅክዎ ኮይኑ ጊታር ግን ካብኡ ዝሓለፈ ብዙሓት ቃናታት ኣለዋ ብመንገዲ እዞም ፍሬትስ ዝፍጠሩ ብዙሓት ካልኦት ቃናታት ኣለዋ ነዞም ቃናታት ነናቶም ዝኾነ ኣስማት ኣለዎም ብእንግሊሽ 7 ፊደላት ብምጥቃም ካብ ኤ ክሳዕ ጂ ክንሰምዮም ይከኣል ብጥልያን ድማ ዶ ሬ ሚ ፋ ሶ ላ ቲ ዶ ብምጥቃም ክንሰምዮም ይከኣል ነዞም ቃናታት ማለት እዩ እቲ ዶ ዝኸውን ዘሎ ብጥልያን ብእንግሊሽ ሲ ንምባል እዩ ረ ብጥልያን ብእንግሊሽ ዲ ሚ ብጥልያን ብእንግሊሽ ኢ ፋ ብጥልያን ብእንግሊሽ ድማ ኤፍ ሶል ብጥልያን ብእንግሊሽ ድማ ጂ ላ ብጥልያን ብእንግሊሽ ድማ ኤ ቲ ወይ ድማ ሲ ብጥልያን ብእንግሊሽ ድማ ቢ ድሕሪ እንደገና ናብቲ ዝነበርናያ ወይ ድማ ናብ ኦክታቭ ንምለስ ዶ ማለት እዩ ብእንግሊሽ ከዓ ሲ ይኸውን ማለት እዩ እዚ ክብል እንከለኹ እዞም 8 ድምፂ ምስ ኦክታቭ ሓዊስና ወይ ብዘይ ኦክታቭ 7 እዚኦም ጥራይ ኣለዉ ኣይኮንኩን ዝብል ዘለኹ ድምፅታት ናይ ሙዚቃ ብናይ ምዕራባውያን ኣተሓሳስባ እንተሓሲብና ብድምር 13 ምስ ሰሚቶንስ ኩሎም ሓዊስና ፍርቂ ድምፂ ዝበሃሉ ሓዊስና ኦክታቭ ሓዊስና 13 ድምፂ ብዘይ ኦክታቭ ድማ 12 ድምፂ ኣለውና ብናይ ምዕራባውያን ኣተሓሳስባ ብናይ ፒያኖ ኣተሓሳስባ ማለት እዩ ኣብ ጊታር እውን ከምኡ ማለት እዩ ካብ ፒያኖ ወፃኢ ካብ ጊታር ወፃኢ ካልእ ድምፅታት ድማ ርብዒ ድምፂ ማይክሮቶንስ ወይ ደቀቅቲ ድምፂ ኳርተር ቶንስ ወይ ማይክሮቶንስ ዝበሃል ካልኦት ድምፅታት ብፒያኖ ክህረም ዘይክእል ዓይነት ቃናታት ወይ ብጊታር ክህረም ዘይክእል ቃናታት ናይ ቀደም ናይ ጥንቲ ድምፅታት ኣለውና
ቀደም ዝጥቀሙሉ ዝነበሩ ኣብ ምዕራባውያን ኣብ ሰዓት ዝደለ ኣብ ካልኦት ባህልታት ዝጥቀሙሉ ከም በዓል ኣብ ናይ ቱርኪ ኣብ ናይ ቀደም ናይ ጥንቲ ቱርኪ ዝብሉ ኣለኹ ናይ ዕራብ ናይ ጥንቲ ናይ ዕራብ ሙዚቃ ከምኡ ካልኦት ዝኣመሰሉ ዝጥቀሙሉ ቃናታት ማይክሮቶንስ ደቀቕቲ ድምፅታት ወይ ኳርተር ቶንስ ርብዒ ድምፂ ዝበሃሉ ኣለዉ ካብቶም 12 ናይ ምዕራባውያን ወፃኢ ማለት እዩ ኣብ ሞንጎ ፍላትን ሻርፕን ማለት እዩ ፍርቂ ሻርፕ ፍርቂ ፍላት ተባሂሉ ክስነ ዝኽእል ማይክሮቶንስ ወይ ኳርተር ቶንስ ደቀቕቲ ቃናታት ወይ ርብዒ ቃናታት ካብ ጊታር ካብ ፒያኖ ወፃኢ ኣብኦም ዘለዉ ቃናታት ካብቶም 12 ወይ 13 ሰሚቶንስ ኦክታቭ ኩሉ ደማሚርካ ካብኦም ወፃኢ ፍሉያት ቃናታት ብኸም በዓል ዑድ ዝኣመሰሉ ፍሬት ዘይብሎም መሳርሒታት ሙዚቃ ክህረሙ ይከኣሉ እዮም ኣብኦም ክፍጠሩ ይከኣሉ እዮም ወይ እውን ብኮምፒውተር ተሓጊዝካ እውን ኣብ ኮምፒውተር ክስራሑ ይከኣሉ እዮም ብኸምኡ ድማ ሚዲ ኪቦርድ ተሓጊዝካ ክህረሙ ወይ ክፍጠሩ ይከኣሉ እዮም እዚ መበልያይ እቶም ድምፅታት ንሳቶም ጥራይ ከም ዘይኮኑ ክሕብር ስለ ዝደለኹ እየ ሕጂ ግን ናብቶም ቀንዲ ድምፂ ንኺድ ናብቶም 13 ምስ ኦክታቭ ሓዊስካ ኩሎም ሰሚቶንስ ፍርቂ ድምፂ ዝበሃል ሻርፕ ፍላት ማለት እዩ ናብኦም ንኺድ እዚኣ ኢለ ነይረ ድምፃ እዛ ድምፂ እዚኣ እዛ ጊታር እዚኣ እዛ ጊታር ስግብ ዘላ ኢ ሽማ ሃይ ኢ ማለት እዩ ሶ ኢ እዚኣ እንተኢለ ብድሕሪ ድመፅእ ዘሎ እንታይ ኢልካ እንታይ ዝበሃል ኤፍ ኢኻ ትብል ሓቀይ እዛ ኢ ተኮይና እዛ ብዘላ እዛ ቀዳመይቲ ፍሬት ኤፍ ትበሃል እዛ ብዘላ ድምፂ ተጠዊቀያ ከምዚ ገይራ ምስሃሮም እኳ ኤፍ ትበሃል እዛ ቀዳመይቲ ፍሬት ቀዳመይቲ ስልኪ ኤፍ ኢ ኢለ ሽዑ ኤፍ ብል ማለት እዩ ኦፐን ኣብዚ ኢ ሽዑ ግን ኤፍ ድሕሪ ካልኣይቲ ፍሬት ተቐፂለ ኤፍ ሻርፕ ይብል ብፍርቂ ምስ ኮድኩ ንቅድሚት ኤፍ ሻርፕ ብድሕሪ ኤፍ ሻርፕ ብፍርቂ ምስ ኮድኩ ናብ ሳልሳይ ፍሬት ጂ ይኣቱ ማለት እዩ ሽዑ ካብ ጂ ብፍርቂ ድምፂ ንቅድሚት እንተኸይደ ጂ ሻርፕ ይብል ወይ ድማ ካብዛ ዘለኹዋ ጂ ብፍርቂ ድምፂ ንድሕሪት እንተኸይደ ድማ ጂ ፍላት ይብል ማለት እዩ ስለዚ እዚኣ ጂ ተኮይና ሳልሳይ ፍሬት ኣብዚ ቀዳማይ ስልኪ ብፍርቂ ንድሕሪት እንተኸይደ ጂ ፍላት ኮይና ኣላ ካብዛ ጂ ብፍርቂ ንቅድሚት እንተኸይደ ግን እንታይ ትኾን ኣላ ጂ ሻርፕ ትኾን ኣላ ማለት እዩ ብድሕሪ ጂ ሻርፕ ብፍርቂ ምስ ኮድኩ መን ድብል ድምፂ ይረክብ ኤይ ይኾን ኣሎ ማለት እዩ ብድሕሪ ኤይ ንቅድሚት እንተኸይደ ኤይ ሻርፕ ካብ ኤይ ንድሕሪት እንተኸይደ ድማ ኤይ ፍላት ይኾን ማለት እዩ እጂ ካብ ኤይ ንቅድሚት እንተኸይደ ኤይ ሻርፕ ረኪብ ኣለኹ ካብ ኤይ ሻርፕ ብድሕሪ ንቅድሚት ብፍርቂ እንተኸይደ ቢ ይረክብ ኣለኹ ካብ ቢ ብፍርቂ ንቅድሚት እንተኸይደ ቢ ሻርፕ ዝበሃል የለን እንታይ ደኣ ሲ ይብል ቢ ሲ እዚ ሲ ይበሃል ማለት እዩ ካብ ሲ ብድሕሪ ብፍርቂ እንተኸይደ ንቅድሚት ሲ ሻርፕ ካብ ሲ ግን ንቅድሚት ንድሕሪት ብፍርቂ ተዝኸይድ ቢ ዝበሃል ቃና ንረክብ ሶ ሲ ሻርፕ ብድሕሪኡ ዲ ይኸይድ ኣለኹ እዚ ዲ ካብ ዲ ሽዕ ብፍርቂ እንተኸይደ ዲ ሻርፕ ካብ ዲ ሻርፕ ብፍርቂ ምስ ከድኩ ኢ ካብ ኢ ብፍርቂ ንቅድሚት እንተኸይደ ኢ ሻርፕ ኣይብልን እየ እንታይ ደኣ ኤፍ ብል ማለት እዩ ሶ ከምዚ ናበልኩ ይኸይድ ማለት እዩ እቶም ክንዝክሮም ዘለና ኩሉ ግዜ ንቅድሚት ክኸይድ ከለኹ ብፍርቂ ንቅድሚት ናወሰኩ ክኸይድ ከለኹ ሻርፕ ዝብል ናተጠቀምኩ ይኸይድ ማለት እዩ ንድሕሪት ክኸይድ ከለኹ ካብቲ ዘለኹ ድምፂ ብፍርቂ ድማ ፍላት ይጥቀም ማለት እዩ ኣብዚ ክዝክሮ ዘለና ግን ኢን ቢን ዝበሃሉ ማለት እዩ እዚኦም ኢ ምስ በልኩ ኢ ሻርፕ ክብል የብለይን እንታይ ደኣ ናብ ኤፍ እየ ብቐጥታ ዝኣቱ ቢለ ድማ ቢ ሻርፕ ኣይብልኒ እንታይ ደኣ ብቐጥታ ናብ ሲ ዝኣቱ እዚአን ክንዝክረና ኣለና ማለት እዩ ቢን ኢን የስ ካልእ ብዝተረፈ ንኩሎም ድምፅታት ከምኡ እናገበርና ኢና ንሰም እዮም ሓንቲ ብዚኣ ካልእ ክንዝክራ ዝግባእ ጂ ንኣብነት እንተኢለ ኣብዚ ንድሕሪት እንተኸይደ እንታይ ኢለ ጂ ፍላት ኢለ ካብ ጂ ንቅድሚት እንተኸይደ ብፍርቂ እንታይ ይበሃል እቲ ቶንቲ እቲ ድምፂ ጂ ሻርፕ ኢለ ኦኬ ሶ ኣብዚ ንምፃእ ጂ ኢለ ጂ ፍላት እንተኢለ እዚ ቶን እዚ ጂ ፍላት ሽሙ ይብል ኣለኹ ማለት እዩ
كاب جي انت حسيبه جي فلات يخون شمو كاب جي بفرق تخيده جي فلات اللي خصوعي كاب اف انت حسيبه جن زي اف مش يلنا اف لنا كاب اف بفرق نقربيت انت خيده جن اف شارب ياتو له كالاي فريت مالتي سلازي ازبز كالاي فريت دولو اب قداماي سلكي كالاي فريت كلتشم الله كاب اف انت حسيبه اف شارب كاب جي انت حسيبه دما ندحريت تخيده جي فلات سلازي اف شارب وي جي فلات الى خصوعو يخيل يه نزي اب قداماي سلكي كالاي فريت زولو قانا كم زعمسولو قالو حاجه دمت خنصم كلت اشمات زولو enharmonic equivalents يبهالو اب جيتار تراي زي كونه موسيقى حفشاو اب كالوت مسارح موسيقاتات ميلودي زبهال الله كوردز زبهال الله كال انترفالز زبهال هارموني الله ميلودي مالت بب حنتي جيركا توم تونس بب حنتي كتهارمو من كلخا مسكال كيحاوسكا بب حنتي بب نسألا كتهارمو من كلخا ميلودي يبهال مالتيو نابنت زخارمو صنحكو نتن قناتات بب حنتي خارمن صنيحه بب نصلا ميلودي تباهيل يصواع نتم قناتات بحسا اب حدا غيزي كهارمو كلخو استفالله قناتات كاب 3 جميركا كاب 3 نلعلن بزحات قناتات اب حدا اوان كموصون كلو وي كتصوتو كلو كورد يلنا نصوعو نخيلنا نحدا نبزحات كا كوردس مالتي نابنت حراين بار بحساب كلتا قناتات تراي سلسته يكون زبل له حجي حدا تراي يكون زبل له كلتا تراي بينهم بحساب كدهاين كله وي كنصاوتهم من كلنا نابنت جين بين بحساب اب حدا وان كانوا من كله زي عينت وحدات زي عينت هارموني انترفال يبهال تعلموا رحكات امونغو كلت قناتات زلون نمملكات وي بزعبهم كتزاربن كلخا خطقمو لكالي محسا كن هربهم كلنا انترفال كا إلنا نصوع مالتي See my baby on a Saturday band with that girl Willie, yes, we one and the same. حراين بار نحجي إذا أقدم بلك هارمات سنحكو تداغا غاميت جيتار ريف أمناي مايكل جاكسون بلاك اور وايت زلا مع بحسر دبل خمي كم تصوت كقلت أخفتني أبكال دماء كال أبزا بلاك اور وايت أنا مايكل جاكسون درفماتي سلسة
chords ኣለዉ D D sus2 D sus4 ይበሃሉ ኩሎም D D ይጅምሩ ኣለዉ ስለዚ ፋሚሊ እዮም ማለት እዩ ቤተሰብ እዮም እታ D ክንሃርማ ከለና እዛ D chord ቀዳመይቲ ኣጻብዕትና ኣብ ሳልሳይ ስልኪ ካልኣይ ፍሬት ነምብራ እጻቕጣ እዛ ካልአይቲ ኣጻብዕቲ ድማ እዛ ማእከል ማለት እዩ ኣብ እንታይ ነምብራ ኣብ ቀዳመይቲ ስልኪ ካልኣይ ፍሬት ኣብዚ ነምብራ ነዛ ሳልሰይቲ ኣጻብዕትና ድማ ኣብ ካልአይቲ ስትሪንግ ሳልሳይ ፍሬት ነምብራ ክንሃርም ከለና ሽዑ ካብዚ ጥርሓ ዘላ ዘይተጸቐጠት ዲ ማለት እዩ ጀሚርና ነታሕቲ ንሃርም ሽዑ ዲ ኮይና ኣላ ማለት እዩ ዲ ኮርድ ትበሃል እዚኣ ዲ ኦኬ ሽዑ ንዓ ልክዕ ንሳ ከላ ነዛ ማእከል ነዛ ካልአይቲ ኣጻብዕቲ ፍንው ተቢልያ እንታይ ሽማ እንታይ ትበሃል እዛ ሓዳሽ ኮርድ ዲ ሳስ2 ትበሃል ናብ ቦትኣ ተመሊስያ ዲ ኮይና ኣላ ከም ተቐዲመ ዝበልኮ እንተፈንያ ነዛ ካልአይቲ ጻብዕቲ ነዛ ማእከል ኣጻብዕቲ ዘላ ዲ ሳስ2 ትኸውን ማለት እያ ሶ ዲ ዲ ሳስ2 ታሳሰይቲ ድማ ልክዕ ዲ ሒዝናን ከለና ነዛ ንእሽተይ ኣጻብዕቲ ማለት እዩ ጽሊቶ ንዓኣ ኣብ ትሕቲ ናይዛ ሳልሰይቲ ጻብዕቲ ማለት እዩ ዘሎ ክፍቲ ቦታ ኣብኣ ተንቢርናያ ማለት ኣብ ቀዳማይ ስትሪንግ ሳልሳይ ፍሬት ቀዳማይ ስትሪንግ ሳልሳይ ፍሬት ኣብኣ ተንቢርናያ ልክዕ ነቲ ካልእ ከም ዘለዎ ኸል ንዓት ወሲኽናያ እንታይ ትኸውን ዲ ሳስ4 ክንሃርም ከለና ከምቲ ዝበልኮ ካብ እዚ ራብዓይ ስልኪ ቀዳማይ ካልኣይ ሳልሳይ ራብዓይ ዲ ካብኡ ጀሚርና ንታሕቲ ንሃርም ዲ ሳስ4 So, ten ሰለስተ chords እዚአን እየን ዲ ሳስ2 ማእከል ክንፍንዎም ከለና ከም ዘለዎ ከሉ ኮይኑ ግን እዛ ጻብዕቲ ንእሽተይ ክንውስኻን ከለና ድማ ዲ ሳስ4 ዲ ሳስ2 ዲ ሳስ4 ኦኬ ሶ ክጅምር ከሎ ብምንታይ ይጅምር ብዲ ሳስ4 እዩ ድጅምር بدحريو ناب دي خيد بدي ساس4 جميلو ناب دي خيد بدحري دي ناب دي ساس2 يخيد كاب دي ساس2 دما يملس ناب دي سنة كايدا زينين دي ساس4 جمر زين كلن نازاني شيء أصابع تزلا تاماتي بدحري نازاني شيء فنوا دي تخون مالتي بدحري نزام أكليتي فنوا دي ساس2 تخون مالتي بدحري ملسان نزام أكل أصابعتي دي خون معانا داقاقمن D sus4 D sus2 D sus4 D sus2 D bam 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 كم زي جرنا خنجمر نخدنا بدحريزي كان معبلون نخدنا كم تناتنا فتراونت كم بحث لنا جرنا كنهارمون نخدنا نابنت أنا أقدم أبي خطكم لتصنحكو عينتا تهرار مانا جيتار أبزاناي Black or White ناي مايكل جاكسون فينجر ستايل يخطكم تنحى زمالت أصابع تيجي كهرمات تنحى نتا جيتار نزا thumb بيت بحال دلا بناي جيتارات أوعى كابتناي إسبانيش قال بولغار دمسات بي أب رابعاي سلكي يمبرا نتا I index كا أب سالساي سلكي نتا M middle finger أب كالأي سلكي نزا 8 بحال دلا خا annular بسبانيش ماتي بإنجليش ring finger تبحال دلا زا قلبيتو ناي قلبيت أصابعتي أب قداميتي string يغمت أيمبرا so كهارم كلخو كهار رابعاي جميرة يهارم اللخو مالتي رابعاي سالساي كالأي قداماي اوكي شو هاري ما خبلسن كلخو يعبسو وي يصفعو وي بخمزة مالتي
እዚ percussive element ይፈጥር ኣለኹ ማለት እዩ ሓደ ናይ ከበሮ ዝኾነ ህርመት ንዑ ከም ኢፌክት ይፈጥሮ ኣለኹ ወይ ጥቀመሉ ኣለኹ ንዑ ክመስሎ ይፍትና ኣለኹ ብኻልእ ኣዘራርባ ድማ ነተን ሓንቲ ካብ ናይ ላይፍ ድራም ካብ ዘለዋ ስኔር ንዓ ኢሚቴት ክገብራ ይፍትና ኣለኹ ክመስላ ይፍትና ኣለኹ እታ ስኔር ትበሃል ዓይነት ዘለዋ ድምፂ ንዓ ኣብዚ ጊታር ከምፃ ይፍትና ኣለኹ ክመስላ ይፍትና ኣለኹ ከበሮ ናይ ከበሮ ኤፌክት ማለት እዩ እዚ ስላፕ ይሃርም ይዓብሶ ሚቱ ገብሮ ይጠፍዖ ዝብል ድምፂ ይፈጥር so pam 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 tam tam pam slap okay pam tam pam tam pam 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 di dum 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 D sus for D D sus to D D sus for D D sus to D يا حراي مبار نلو معنتي نحجي زي يمثل كاب مجمرتا كسع مودعتا خلقوت تصنحكو أبزو تودي مالت أيكونن جيزي بزلني كال معالتي دما كم مغتسلتا كال حيزة غمزة تسفاي قبر كساب شعو سسرنايو